ሰላም፣ እንታይ ኢና ንሰምዕ ኣለና? ኣነ ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። ሃየ ኢትዮጵያ ከምዚ ትኸውን ኣላ። ሃየ ወዲ በሻሻ ፈርስ ኣሎ። ሃየ ኢትዮጵያ ከምዚ። ዋ እቲ ህዝቢ ኤርትራ ኸ? ዋ እቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈና ድዩ ዘሎ? እንታይ ዝበሃል ዘሎ? እዛ ትሪእዋ ዘለኹም ጓል ኣብዚ ምስ ተዋስእቲ፣ ኣብዚ ምስ ስፖርተኛ ቢንያም ግርማይ፣ ኣብዚ ምስ ተዋሳኢት ራሄል። ከምኡ እውን እዚኦም ጥራይ ኣይኮኑን። ናይ ፖለቲካ መርገጺኹም ብዘየገድስ፣ ስድራኹም ብህይወት ከለዉ ረእይዎም። ብድሕሪኡ ዝመጽእ ነገር ምንም ኣይኮነን። ማሙኸይ ዓይነየ ዓይነየ ሪሓነይ። ሰዶ ዝልበይ ኩሉ ሰዶ ዝዓቕለይ። ብነብሱ እናንገሰ መዓር ወለል እናፈሰሰ። ላላሊለይ ላላሊለይ ሰባይ ልእኺ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣነ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመይሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሩ። ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣብ ህይወት ኩሉ ዝቐርበካ ፈታዊኻ ከይመስለካ፣ ኩሉ ዝርሕቐካ ኸኣ ጸላኢኻ ከይመስለካ። እቲ ምንታይሲ፣ እቲ ፈታዊኻ ትብሎ ሓደ መዓልቲ ክፈርሰካን ክጠልመካን ስለ ዝኽእል፣ እቲ ጸላኢ ትብሎ ድማ ሓደ መዓልቲ ወዲቕካ ከልዕለካ ስለ ዝኽእል። ሕማቕ ግዜ ከተዓዛዝብ እምበር ክቐትል ኣይመጽን እዩ። ኣብ ህይወትካ ምስትብሃል ከገድሰካ እዩ። ኣየናይ ፈታዊኻ፣ ኣየናይ ጸላኢኻ ክተስተብህል ግዴታኻ እዩ። መምስ ዝመጸ ትኸይድ እንተሊኻ፣ ካብ ንፋስ ዘፍሊ ነገር የብልካን። ህድእ ኢልካ ምስ ነብስኻ ተረዳዲእኻ፣ ዝጠቕመካን ዘይጠቕመካን ፈሊጥካ ክትጓዓዝ ኣብ ህይወትካ ጽቡቕ እዩ። እንተዘይኮይኑ፣ ንፋስ ኮንካ ፊልፊል እናበልካ ኣብ ህዋ ክትነብር ኢኻ። ነዛ ነብስኻ ከማን ክትዝክራ ኣይትኽእልን ኢኻ። ከመይ ሓዲርኩም? ኣለኹ ድየ? ወለከ ኣለኹ ድየ? ከመይ ሓዲርኩም? እንታይ ዝበሃል ዘሎ? እንታይ ዝበሃል ዘሎ? እንታይ ዝበሃል ዘሎ? እዛ ትሪእዋ ዘለኹም ጓል ኣብዚ ምስ ተዋስእቲ፣ ኣብዚ ምስ ስፖርተኛ ቢንያም ግርማይ፣ ኣብዚ ምስ ተዋሳኢት ራሄል፣ ኣብዚ ምስ በዓል ቶማስ በርዝደይ ትሕልፍ ኣላ። ኩሎም ተዋስእቲ ናይ ኣዲስ ኣበባ ተኣኪቦም። መን ደኣ ኮይና እያ ደኣ ማዕረ ከምዚ እዞም ኩሎም ተዋስእቲ ደኣ እንዳሰትና እስኪ፣ እንዳሰትና እዞም ኣሕዋተይ፣ ሎሚ ቁሩብ ጸባ ብዝሕ ኣቢለላ። ደገፍቲ ኣርሰናልን ደገፍቲ ባርሳን እቲ ኩነታት ትርእይዎ ኣለኹም። ሕማቕ ኣሎ፣ ጽቡቕ ኣሎ። ጸባ እንተሓሪቕካ ጽቡቕ ስለ ዘዝሕለካ ጸባ ብዝሕ ኣቢልና እንዳሰትና እዞም ኣሕዋተይ ብኣወላ እያ ዘላ ሎሚ። እወ፣ ቅድምኡ ግን ሊብያ ዘለኹም ኣሕዋተይ ይቕሬታ ግበሩለይ፣ ተደጋጋሚ ኮመንት መጸኒ ኣሎ። ነሽ ብሰንክኻ ናይ ሊብያ ጥሒላ ኢልካ ተዛሪብካ፣ ሓፍተይ ከኣ ሓንሳብ ጽናሕ ኢላትኒ፣ ነሽነሽ ኣይሕሱን ኢላትኒ። ነሽነሽ ኣይተብዝሓዮ፣ የሕዋትና ምኽፋል ኣብዮሙና ብሰንኪ ናትካ ዜና። ሞት ደኣ መዓልታዊ እንድዩ ዝመውት ኤርትራዊ። ክቡራት ተዓዘብቲ፣ ኣነስ ኣብ ሊብያ ዘለዉ ኣሕዋትና እሞቱ ኣለዉ፣ ከምዚ የጋጥም ኣሎ ኢለ ዜና ዘርጊሐስ፣ ብዙሓት ከኣ ንኣሕዋቶም ደደው ኢሎም ኣብ ሊብያ ዘለዉስ ኣይንኸፍለልኩም ኢና፣ ሓንሳብ ኣብ ሊብያ ጽንሑ፣ ነሽነሽ ከምዚ ኢሉ ዜና ኣሕሊፉ ይብሉ ኣለዉ። እሞ ኣነስ ኣቱም ሰባት፣ ኣነ ዝበልኩሲ ጥንቀቕ በሉ። እዞም ኣሕዋትና ኣብ ሊብያ ዘለዉ ድምጺ ንኹኖም። ምጥሓል ከኣ የጋጥም ኣሎ፣ ኣይትተሃወኹ ገለ ኢለ እምበር፣ እንታይ እሞ ክብለል፣ እዚኣስ እንታይ ምኽኒት ከምጽኣላ ክእል ክቡራት ተዓዘብቲ? ብዝኾነ ኣታ መን ኢኻ ለይቲ ምድሪ ትኹሕኩሕ? ኣነ ቴኖ፣ ቴኖ ወዲ ሽቐይ። እንታይ ደኣ ለይቲ ምድሪ ትኹሕኩሐና? ዋእ፣ ኣታ ወዲ ሽቕ፣ ጸሓይ በጣዕጣዕ ኢሉ ከሎስ ብለይቱ ትብል ኣለኻ? ኣታ ኩሉ እቲ ግዜ ተጋማጢልና ኣሎ። ስማዕ እንዶ፣ ቀደም ለይቲ ኣብ ጎደና ሰብ ትርኢ ኔርካ? ጽምዋ። ሕጂ ኸ ቀትሪ ሰብ ትርኢ ኣለኻ ኣብ ጎደና? ጽምዋ። ተወዲኣ። ሕጂ ኣየናይ እዩ ለይቲ? ኣየናይ እዩ ለይቲ? ክልቲኡ ለይቲ ኮይኑ። እቶስከ? ብኣታ ይዘርጥ እንዶ። እስከ ረሓቕ በጃኻ። ንስያፍ ብላዕ። ንጸጋም ወስኸላ። ሪ ትለስ። ኣፍስስ ጉዳይካ። ስምዓኒ። ሳርዋ ነይረ ናብቲ ከተማ ዝመረቐ ኮንሲ፣ ሕጂ ክነሽ ሰሪ እንደ ኢለ ኣነ ምሳይ ክተቃጣቐጠኒ። ኣይሓዝኩኻን። ኣታ ሳርዋ ነይረ ናብቲ ከተማ ድሸየፍ ኮንሲ፣ ክነሽ ሰሪ እንደ ኢለ፣ ሕጂ ንኣነ ምሳይ ተቃጣቐጠኒ። ሳርዋን ኢልካ። እታ ስረ። ብልብኻ ዲኻ ስረ ክትገዝእ? ወትዕሽወኒ ደለኻ? እታ ኮይነ ዝዕሽው። ትግልድመኒ ደለኻ? እታ ኮይነ ዝግልድም። ስምብእ ደለኻ? ኮይነ ስምብእ። ንዓባ ብጻይ፣ ኣብዚ ሰዓት እዚ ሰብ እንታይ ድዩ ድገዝእ ደሎ? እንታይ ገዝእ ኣሎ? ስፔስ። እንታይ ስፔስ ከ? ኣስቤዛ። ኣስቤዛ። ንስኻ ከኣስ ስረ ተራኢካ ንምዃኑ እቶም እንዳ ቡቲክ ክትረኽቦም ዲኻ? ድኳኖም ዓጽዮም ደኣ እሞ ናበይ እዮም ክኸዱ? ኣስቤዛ ክገዝኡ ድኳኖም ዓጽዮም ኣለዉ። ክላእ። ቴኒኒ። ዋ እስከ ሸይፎ ኣብዚ ገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ? ጉዳይ ተኽለኣኒ። ቤታ ድሾ። ከምዚ ዶ ትፈልጦ ኢኻ ቤትና መይ እስከ ረእዮ ከምዚ ኣይተቐያየረካን ድዩ? ያ ሳሎንካ ዳበይ ከይዱ? ኣንፊረዮ። ኣብ ምንታይ ኮፍ ትብል? ኣብ ፊኖ ኮፍ ኢለ ቲቪ ይቀዛዘ። ብዓራትካ ኸ? ዓራተይ ኣንፊረዮ። ዋ ምንታይ ደኣ ድቅስ? ዋ ዘደቅስ ግዜ ዲና ዘለና ሎሚ ደኣ? 24 ሰዓት ኮፍ ኢልካ ሓበሬታኻ ቴሌቪዥንካ ምክትታል ወይ 600 ጠዊቕካ ዘሎ ኩነታት ምፍላጥ እንድዩ። ድቃስ ኣድልየካ ኣብዚ ሰዓት እዚ? ፍላተይ ከ ኣንፊረ ነዛ ፈዛው ቲቪ ገዚአ እያ። እንታይ ደኣ እዚ ኸ ጽሒፍካሉ? እዚ ኮረንሾ፣ እዚ ጥሕኒ፣ እዚ ዓተር። እንታይ ደኣ እሞ ጽሒፍካሉ ንኸሉ? ናትካ ኣይኮነን ድዩ? ተጋግየ ከይፈትሕ። ፊኖ መሲልኒ ኮረንሾ ከይፈትሕ። ተጋግየ ከይፈትሕ። እንታይ ደኣ እሞ ነቲ ዱባ ኸ ዱባ ኢልካ ጽሒፍካሉ? ግጡም እንድዩ እሱ። ዱባ ኸኣ ምስ ድንሽ እንዳዳናገረንስ ከምኡ ገይረ ፈላልየ ጽሒፈሎም። ምስ ድንሽ የዳናግረኒ፣ ሓደ ሓደ እዋን ከኣ ምስ ካሮቲ የዳናግረኒ ምሽ፣ ሕጂ ነቲ ዱባ ዱባ ኢለ ጽሒፈሉ። እንደ ዛረብታይ ከመይ ገይሩ ዱባ ምስ ድንሽ ዘደርብሸካ? ዱባስ ሓራይ ኣልሜኖ ምስ ብርጭቆ የደርብሸኒ ኸ ዶ ይትብል? ርእሲ ሰብ ጽቡቕ ኣሎ ኢልካ ትሓስብ ኣብዚ ግዜ እዚ? ዱባን ድንሽን ካሮትን ፋጆልን ክንፈልየሉ ዘይንኽእል ግዜ እንዲና በጺሕና ታቴ። ሃየ ኢትዮጵያ ከምዚ ትኸውን ኣላ። ሃየ ወዲ በሻሻ ፈርስ ኣሎ። ሃየ ኢትዮጵያ ከምዚ። ዋ እቲ ህዝቢ ኤርትራ ኸ? ዋ እቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈልና ድዩ ዘሎ? ንግሆ እኮ ኢና ዘለና። ሓሪሩ እኮ እዩ ህዝቢ ኤርትራ። ዋ እዚ ህዝቢ ኸ? እቲ ስቓይ እቲ መከራ ኸ? እቲ ናይ ኤርትራ ከብለካ ኣለኹ ኣነ። ብሓዋላ መንእሰይ ኤርትራ ዓይኑ እኮ እዩ ሓውሊሉ ዘሎ። 80 ፐርሰንት ገንዘብና እኮ ኢኹም ትወስድዎ ዘለኹም። ህዝቢ ኤርትራ ኣጥፊኩሞ እኮ ኢኹም። ዘዝተወለደ ክስደድ እኮ እዩ ዝደሊ ዘሎ። ክነብር ዝደሊ ኣብቲ ሃገር እኮ የለን እኮ። ኩሉ እኮ እዩ ክስደድ ዝደሊ። ስለዚ እዚ ስርዓት እዚ ብዛዕባ ናቱ ውሕስነት፣ ብዛዕባ ናቱ ቀጻልነት ጥራሕ እዩ ዝሓስብ። ቀዳማይ ጸላኢ ናይ ህዝቢ ኤርትራ፣ ናይቲ ወደባት ህዝቢ ኤርትራ ጸላኢ እቲ ስርዓት እዩ። እቲ ስርዓት ንጎ ተሲኡ ፖቴንሻል ትረት ናቱ ንስኹም ኢኹም። እስኹም ግን ዕድመ ንድንቁርናኹም ብኣውራጃን ብሃይማኖትን ዕድል ሂብኩሞ። ካብቲ ቀንዲ ጉዳይ ኣላጊስኩም፣ ካብ ዕላማ ኣቦታትኩም ኣላጊስኩም፣ ነቦታትኩም ጸሪፍኩምሉ፣ ነቶም ዝተኣስሩ ኣቦታትኩም ጸሪፍኩምሉ፣ ምስኡ ኮንኩም ሓጊዝኩሞ። እነሀለኻ ብዘይ ዘራይ፣ ብዘይ ኣያ፣ ብዘይ ኣቦ ጠፊና። ሊብያ ከይዳ ተዓሚጻ ኣብ ዘመነ ህግደፍ ኢና ንሕና ሰሚዕና። ኣብ ሙሉእ ዘመን ናይ ህዝቢ ኤርትራ ጓል 16፣ ጓል 12 ዓመት ንስደት ተሰዲዳ ሰሚዐ ኣነ ይፈልጥ፣ ኣብ ታሪኽ ኣንቢበ ይፈልጥ፣ ኣብዚኣ ኣለዋ መጽሓፍቲ። መዓት መጽሓፍቲ ኣሎ ኣብዚ። ኣንቢበ ይፈልጥን። ኣንቢቡ ዝፈልጥ ሰብ ኣሎ? የለን። ኣዋልድ ናብ ሊብያ፣ በቃ መጻወቲ ሊብያዊ፣ መጻወቲ ኣዕራብ፣ ዓረብ። ኣብ ዓደ መሓራ ኣብ መዓስከር፣ ኣብ ዘመንኩም እኮ ኤርትራዊ ኣብ መዓስከር ዓደ መሓራ ኮፍ ኢሉ ተዓሚጹ። ማዶና። ትሕቲ ዕድመ ቆልዑ እኮ እየን ንስደት ወፂአን ኣደዳ ጥንሲ ኮይነን ዘለዋ ኣብ ሊብያ። ብዛዕባ እዚ ከማን ንስኹም ኣይግድሸኩምን፣ ኣይትዛረቡን ኢኹም። ብዛዕባ እንታይ ይዛረቡ? በቃ ትሕሱ፣ ተዳኽሩ፣ ሓቂ ክትጸልእዋ መዓት ኢኹም። ከማኹም ሓቂ ዝጸልኣ ርእየ ኣይፈልጥን ኣብ ዕድመይ ሙሉእ። ጽቡቕ ነገሩ፣ ዝሓለፈ 20 ዓመት ዝተፈጥረ ኣተሓሳስባ ናትና ናይ ኤርትራውያን ጸረ ሓቂ፣ ጸረ ቁኑዓት ሰባት፣ ጸረ መትከል ዘለዎም። መን እዮም ኣብ ህዝቢ ኤርትራ ዘሎ ስርዓት ጀጋኑ ክብሎም ዝውዕል ዘሎ? እቶም ከዳዓት። መን ደኣ ካልእ ደኣ? እቶም ንህዝቢ ኤርትራ ክድዓት ዝተመነይሉ ኣግሂዶም ንሶም ከቢሮም። እቲ ናይ ብሓቂ ሃገራዊ፣ እቲ ናይ ብሓቂ ንኤርትራ ዝሓሊ ዘፍቅር ከ መን ክዝክሮ? መን ክዝክሮ ደኣ? ወላ ሓደ። ስድራ ስውኣት፣ እቶም ኣብ ከርተት ዝብሉ ዘለዉ ኣብ ድፋዕ፣ ባድላ እሶም ድዮም ዝኽደኑ ዘለዉ? ኣይኮነን። እቲ ባድላ መን ይኽደኖ ኣሎ? ብናይ መን መስዋእቲ? ገዛ ዝወሃቡ ዘለዉ፣ እቶም ኣብ ሰራዊት ዝኹርትቱ ዘለዉ ደቂ እቲ ድኻ ድዮም? ኣይኮኑን። መን ክዝክሮም ንዖም ደኣ? እቲ ንኤርትራ ኣብ ጎደና ኣስመራን ኤርትራን ሸናዕ ዝብል ኣየናይ እዩ? እቲ ካብ ደገ ዝመጸ እዩ። መን እዩ ከም ድሌትካ ክትኣቱን ክትወጽእን ይፍቀደካ እዩ? ፋሚሊ ክትተክል ደሊኻ? ቆልዑትካ ወሊድካ ገለመለስ ፋሚሊ ቴኖ ትበሃል ብንዳ ታኒካ ትጽዋዕ ፋሚሊ። ሽዑ እታ ሓፍተይ ከኣ ሰይቲ ቴኖ ክትበሃል። እቶም ደቂ ሓፍተይ ከኣ ደቂ ቴኖ ክበሃሉ። ሓሳብካ ጥራይ ይኣክል ቴኖ ሓወይ። ኣረ ኣይፎን ፕሮ ማክስ። ብራዘረይ፣ ናባን ባታሊካ ወድኖ። ባን፣ ባን እሞ ታይ? ባን ግዘለይ። ሞችኻ ብራዘር። ቴንክ ዩ። ናባ። ተኾንካ። ሸዓንተ ርሽ መልስ። ውይ፣ ውይ። ኣረ በይዛኹም፣ ኣረ ወገን ንተሓጋገዝ። ኧረ ሰው ከይሞተና። 10 ቅርሺ ውስጥ 9 ቅርሺ መልሲልና ኣይሕዝኒ። ኧረ ለለኩም ፕሊዝ። ንገዛ ክራይ ንገለ ክኾኖ እዩ በይዛኹም። ኣይዞኻ እሺ። ውይ፣ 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 ውይ። ብወጣቱ፣ ብወጣቱ። ኣይዞኻ። ዋይ፣ ግን ቅርሺ ወዚሑ። ብትራንስፈር የምሓሸ። ደፋር። ብጾትና፣ ከምቶም መሳቱና ሲ ክንከውን ደሊና፣ ሞገስ ሓወይ። ከመይ ማለት ኢኹም መሳቱና? ኣንታ እቲ ርእስኻ ሳይርዳእካ እንዲ እታ ንቑሕ ኢኻ ምሽ ቆብ ደይተብለኒ፣ ኣብኡ ከለኻ ደይትምስገኒ ግን። ናይ ዓዋሉ ቋንቋ እሞ ግደፎ። እስከ ጥዑይ ጌርካ እስከ ኣብርሀለይ። ክስርገ ደልየ ብለካ፣ ዕሰሌ፣ ዕሰሌ ሆ፣ ኣቶ ወዲ፣ ክስርገ ክንምርዓው፣ እንታይ ደኣ እሞ? ከመይ ማለት? ክምርዓው ክመስል ደልየ፣ ጓል ሰብ ኣምጽኤ ሲ፣ ጎነይ፣ መሰንገለይ፣ ተረዲእካ ኣለኻ? ብእውነት፣ ብእውነት፣ መጎስ ሓወይ። እስከ ምሓለለይ በርሓ ወይ። ብእውነት ብለካ ኣለኹ፣ ብእውነት። እስከ ድገም። ብእውነት እንዳበልኩኻ እንታ መጎስ ሓወይ። እወ። ብእውነት ኢኻ ምሽ? እወ፣ ብእውነት። መጎስ እንታይ ደኣ እሞ እቶም ስድራስ ከነኸይፎም። ዳዕዋ እንዳገበሩስ ከነኸይፎም ኢልና። እዚ ናይ ዓዋሉ ቋንቋ እሞ ግደፍ። መዋእልካ ኣሕሪርካዮም፣ ንስኻ ተኸይፎም? ኣንታ እሞ ኣብቲ ኢንዲን እኮ ኢኻ ከተጸብቆ ደለካ። ኣብቲ ኢንዲን ኢኻ እኮ ከተኸይፎም ደለካ እቶም ስድራ። ኣንታ ቢግኒን እዩ ክጽብቕ ደለዎ። ደሓን እንታይ ይብለካ ኣለኹ፣ ሕጂ ሲ ኣብቲ ጎነይ ምሳይ ክትከውን ምሽ ኣለካ፣ ኣብቲ ናተይ መርዓ፣ ኣብቲ ናተይ ሰርጊ ሲ ኣንታ እዚ ናይ ዓዋሉ ቋንቋ እሞ ግደፍ። ኣንታ በርሀ፣ ቁሩብ ኣይትሓፍርን? ሰታንታችን እኮ ጌርካ ሲ። እወ፣ ሰባንታችን እኮ ጌርና ኣለና። እንታይ እሞ ጸገም ኣለዋ? ተን ተረፍ ተተኸያየፍና ኣለን። ናብራ እንተገበርና እንታይ ጸገም ኣሎ? ኣንታ ናብ ጉድጓድ እኮ ቀሪብካ ኢኻ። ጉድጓድ ቀሪብካ ከለኻስ ካልእ ጉድጓድ ከተምጽእ? መጎስ፣ ከምዞም ሕሰዳ ኣለካ ምሽ? ከምዞም ወያላት ዲኻታ? ውቑዕ። ዋ። ኣብዚ ዕድመ እዚ ሲ፣ ኣብዚ ዕድመ እዚ፣ ኣብዚ ዕድመ እዚ ትውዳእ ደይ ትውዳእ ብርሃ? ትውዳእ። ትውዳእ ከምዛ ደለኻ። ንውልቅኻ ዶ ኔርካ? እወ። ናይ ውልቂ ተወዳዳራይ ዶ ኔርካ? እወ። እንታይ ኣለካ ደኣ እሞ ሕጂ ናብ ናይ ጋንታ ደስግር? ኣንታ እሞ እቶም ፋሚሊስ ዳዕዋ ገይሮም ህኮት፣ ኣነ እየ ሓደ ወዶም። ክሳብ ሕጂ የሕንቂቕናካ ኢና። 75 ዓመት የሕንቂቕናካ፣ ረሪናካ ኢና። ሕጅስ ድርሮ ቆልዓ ናትካስ ኣምጽልና ኢሎም። ሽንቲ ቆልዓ ኸኣ በስ ደስ ይብለካ፣ ምሽ ኣለካ? ናትካ ጓል ማለት ጎንኻ፣ መሰንገለኻ፣ መጉሽ ሓወይ፣ መሰንገለኻ ምድዋር እኮ ዝመስልዎ ነገር የለን። ከመይ መሰንገለኻ ተሰበር ወደይ? መዋእሎም ለሚኖምኻ ኣቢኻዮም ሲ፣ ሕጂ? ኣታ እንታይ ኾንካ ኢኻ እታ መጎስ ሓወይ? እንታይ ኾንካ እታ? ኣነ እንታይ ይብለካ ኣለኹ? ንስኺ መዓንድኺ ስለ ዝኾንኩ ናይ ፋካ፣ ኣብቲ ናተይ መርዓ ንስኺ? ኖ፣ ንስኻ ዝብል ኣፍ እዩ፣ ንስኻ ዝብል ኣፍ እዩ። መዓንድኺ ስለ ዝኾንኩሲ፣ ኣብቲ ናተይ መርዓሲ፣ ሕርማ ናትካ፣ እኽለ ማይ ናተይ፣ ምሳይ ዘይትሰርገ ከመይ፣ ከመይ እዚኣ፣ ከም ሓሳብ፣ ከመይ? ምዕበድ ዶ፣ መጸለል ዶ እዚ ሓሳብ? ርእሲ ሓምሓም። ኣውደ ኣመት ምድሪሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ እየ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ተሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሰባት፣ ኖ፣ ኖ። ደንደን ከይትቕየመለይ ክምልሰላ። መለስ፣ እዚ ክትዕ እኳ እዩ። ኣነ ንሕና እንዳነገደ ንሕና ክትዕ ንኣምን ኢና እኳ፣ ኣታ። ግበር፣ ምሕጋዝ ኣይፍቀድን እዩ። ኦኬ። እወ። ሕጂ ዘርኦመይ፣ ሰብ መሪጹ ዝተፈጠረ ወላ ሓደ ሰብ የለን። የለን። ኣነ ክፍጠር ከለኹ መሪጸ ኣይተፈጠርኩን። ሕጂ እግዚኣብሔር ኣምላኽ ከኣኒ ኣብ ኣፈጣጥራ ኣእዳዉ ኣይጋገን እዩ፣ ኣብ ስራሓቱ ኣይጋገን እዩ። ንዓኻ ዘሮም ዘሮም እስኻ ኢኻ ኢሉ ሰሪሒካ። ንዓይ ከዓ እወ። ካርም እዚኣ ኢልኪ ሰሪሕኒ። ተረዲእካኒ? እወ። ኣነ ብኣነ ክኾርዕ ኣለኒ። ብደጋዊ ሲ ምክንያቱስ መሪፀ ክሳብ ዘየምፃእኽዎ ኣነ ብደጋዊ ትርኢተይ ክኾርዕ ኣለኒ። ኩርዕ እንዴ? ሕጂ ምስ ሰብ ዘቕርበካን ዘረሓቐካን መልክዕካ ኣይኮነን፣ ደጋዊ ትርኢትካ ኣይኮነን፣ ጠባይካ እዩ፣ ባህርያትካ እዩ። ዋይ! በስመ ኣብ ወልድ መንፈስ ቅዱስ። ኣምላኽ ኣቦይ፣ ንዓ ውረድ፣ ንዓ ውረድ። ዋ። ኣወዳኒ። ዋ። ኣንቲ ጎጉልክን ትወዛና ዘለኽን፣ ዋይ ክጽብቕ እዚ። ኖ፣ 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 ኖ። ሓንሳብ፣ እንድሕር ኣቦይ ዘይለኪ። ኣዛርብዮ፣ ኣዛርብዮ። ሕጂ እንታይ ምስለኪ? ገለ እንታይ ደልያ ኣለኹ? ከይዱ ናይ ኣስፖርት ዝሰርሕ ከክንዲ ኸላእ ተነፍሐ። ገሊኡ ኸኣ ጽንሕ ኢለን ከኣ ኣነስ ወዲ ወዲ ኮይኑ ስማዕ እንተኾይኑሲ ሜትሮን 80 ገለን ክኸውን ኣለዎ። ሕዝለይ ዳ እቲ ንሕና ተስፋ ዘቑርጸካ ማለት እዩ። ገሌን ከኣ ምሁር እየ ዝደሊ፣ ከምዚ ደሊ። ንሕና ኸ መርገም ጽሩይ ከም ጒላ ኮይንና ኣብዚ። እዚ እኮ ሰብ ትምኒቱ እንድዩ። ዝገርመካ እተን ከምኡ ድብላ፣ ከምኡ ድብላ እተን ድበጽሐን ከ እንቋዕ ኣይትረኤ። ሓሩ ክነግረክ እንዶ። ደንደነይ ወረግረግ ትብል ኣለኻ። እስኽንሲ? ናይ ፖለቲካ መርገጺኹም ብዘየገድስ ስድራኹም ብህይወት ከለዉ ረእይዎም። ብድሕሪኡ ዝመጽእ ነገር ምንም ኣይኮነን። ድሕሪ ምማቶም ስድራናሲ ንሕና ንኸዶም እምበር ኣይመጹናን እዮም። You know? ስድራና ንሕና ንኸዶም፣ ንዝኸደ no matter what ስድራኻ ድዩ ዋላ ሓውኻ ድዩ ትኸዶ እምበር ኣይመጸካን እዩ። ሕጂ ነቲ ዝኸደ ንኽትርኢ ግን ነቲ ዘሎ ዋላ ኣይትርእዮን ኢኻ። Seriously። ነቲ ዝኸደ ንኽትርእስ ነቲ ዘሎ ነገራትካ ኩሉ ነገር እዩ ምስምስ ዝብል። It takes time ዋላ ጠንካራ ኾንካ ንኽትወፅእ ገለ ማለት እዩ። ስለዚ ፕሊስ እንድሕር ክኢልኩም ስድራኹም ብህይወት ከለዉ ረእይዎም፣ የሐጉስዎም። ህይወት ኣይድገምን እዩ። እቶም ኣብ ሓዘን፣ ኣብ ሽግራት፣ ብፍላይ ከዓ ብውዑይ ሓዘን ዘለኹም ከዓ ኣጆኹም፣ stay strong። ምክንያቱ ትፈትዎ ምስ ሰኣንካሲ ነቲ ዘለካ ደይኮንካ ከም ትርኢ ዝገብረካስ፣ ነቲ ዝኸደ እንዳረኣኻሲ ነቲ ዘሎስ ከም ትርስዖ እዩ ዝገብረካ። ህይወት ሓቂ ምዝራብ ማለት እዩ። So ነቲ ዝኸደ መንግስተ ሰማያት የዋርሶ፣ ነቲ ዘሎ ክንርኢ፣ ነቲ ዘሎ እንዳረኣና ንክንነብር ከኣኒ ክንገብሮ ዝግባኣና ነገራት ፕሊስ ንግበር። ካብኡ ዝተረፈ ናይ ኣምላኽ ነገር እዩ ማለት እዩ። So yeah፣ ኣነ ኣብ ህይወተይ ብዙሕ ነገር እየ ሓሊፈ፣ ግን ሰባት ክዛረቡኻ ከለዉ ቀሊል ይመስለካ። ኦኬ፣ ክገብሮ እየ፣ ኣለኒ ዶ ግዜ እንዳበልካ ትሓልፎ፣ ምሽ ማራ እዩ ዘጥዕሰካ። ኣይትረኽቦን ኢኻ፣ ዋላ እቲ ክትብሎ ዝደለኻ ነገራትሲ፣ you don't have time, it's already gone። ኬድካ ካብ መቓብሩ ምስዓምሲ ብህይወት ከሎ ውላድካ፣ ወላዲኻ ብርኮ ክትሳለም እዩ ዝበለጽ። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምክንያቱ ሰባትሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምክንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክተለልያ እንተኽኢልካሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ተኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ክጻወት ኢለ እንዴ ፕራንክ እየ ሓሲበያ። ነዛ ሕጂ ዘላ ኣፍቃሪተይ ምስ ሓደ ወዲ ክትሰዓዓሚ ርእየኪ ገለ ምስ በልክዋ፣ ሽዑ ንሽዑ ይቕሬታ ሓቲታትኒ። ይቕረ ግበርለይ፣ ተጋግየ፣ ሕማቕ መዓልቲ ውዒለ ኣይትብለኒ? ኣነ ኩዊን እየ፣ ኣነ ንጉስቲ እየ። ሰብኣይ ኩሉ ክኾነልካ ይኽእል እዩ። ሕራይ ዝያዳይ ጸገም የለን እንተልካዮ፣ ከም ወዲ ጥዑም የለን፣ ከም ወዲ ምስኪን የለን። ንሕና ግን መልሓስና ገቲርና፣ ኣታ ኸይድ ኣብኡ ኣለካ ሰሪሕካ ብላዕ፣ ጸገም ዘይብላ ጸገም እኮ የብላ። ንኻልእ እኮ እሺ ኢልና እኮ ኢና ንኸይድ። ኣነ ፌሩዝ ምስ ጻዕሩ ክሰርሕ ከለኹ ዘይግብኣኒ ከይተረፈ ዝሰርሕ፣ ምሽ ንሰብኣይ ኣይኮነን ህይወቱ ዝኸፍለለይ። ወይስ ወፂኽን ስለ ዘይትሰርሓ፣ ወፂኽን ህይወት ስለ ዘይትርኢ፣ ኣብ ካልኦት ፃዕሪ እኮ ክትገብርኦ ዘይግበአክን ትገብራ ኢኽን። ካልኦት ኣፍንጫኽን በፈቲኽን ከይፈተኽን ካብ ሕጊ ወፃኢ ሰሪሕክን ትኸዳ ኢኽን። ግን ንሰብኣይካ ፀገም የለን መዓረይ፣ ኣጆኻ ዝያዳይ እንተኢልና ግን ክዕረ ዘይከኣል ህይወት የለን፣ ክዕረ ዘይከኣል ሓዳር የለን። ነደታትና ክንመስል ኣለና፣ ነቦታቶም ክመስሉ። እሺ ሕራይ ዝያዳይ፣ ካብ ሕማቕ መንገዲ ክንኣልዮ ዝያዳይ ከምዚኣ እንድያ ብጥዑም ዘረባ ኣብ ፅቡቕ እዋን ከሎ። ንሕና ግን ምፅእ ኢልና ካባይ ጀሚርካ ማለት እዩ። ሓሪቐ እሱ ሓሪቑ ከሎ ኣታ ኸይድ ክታ ኸይድ እንዶ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ምኽንያቱ እዚ ዋሕዲ ርኢና ዝደልዩና በዚሖም፣ እቲ ሓደ ይድውለልና፣ እቲ ሓደ ይድውለልና፣ ኩሎም ኣብኡ ስኳርታ መሓዛልካ ምስቲ ሓደ ትለማመድ፣ ምስቲ ሓደ ትለማመድ፣ ንሱ እዩ ስኬርና ዘን ደቂ ኣንስትዮ። ምኽንያቱ ሰብኣይ ኮለና ሓወይ ዶ፣ መሓዛይ ዶ፣ ወዲ ዓደይ ዶ፣ መማህርተይ ነይሩ ዶ፣ እዚኦም ስኳርታ ኣለዎ ብድሕሪ እቲ ሰብኣይ። ንዕኦም ስለ ንርኢ ንሰብኡትና ሰብኣይ ክንኮነሎም ንደሊ። እዚ ግን ክተርፍ ኣለዎ። ሓደ ህይወት ተልካ ኩሎም ካንስል ኮይኖም ምስቲ ዘለካ ህይወት ጥራሕ ክትቅፅል ክትክእል ኣለካ። ንዕኡ መሲልካ ከዓ ትኸይድ። ነደኺ ትመስሊ፣ ንሱ ከዓ ነብኡ ይመስል። ንሶም ዘጠራጥሮም ነገራት ብድሕሪኡ ካልእ ንገብር፣ ኣብ ካልእና ዘይሰልችወናስ ኣብ ሰብኣይና በፂሕና ዘይንስና ንመስል። ውሽማ ክመፀካ ከሎ ካልእ ትኸውን፣ ሰብኣይ ክመፀካ ከሎ ርእሰይ ሓይመ ብርከይ ተጠውዩ ኢደይ ተደረቕኩ። እዚ ዝኾነ ቀጥ ገይሮም ከኽብሩና ሰብኡትና። ሓንቲ ሓያል መፅያ ኣብዚ ዘለኽን ንኣሽቱ ደቂ ኣንስትዮ ማለት፣ ሓንቲ ሓያል መፅያ ንባዕላ ሓዳር ዘይገበረት፣ ንባዕላ ህይወት ዘይብላስ ብዛዕባ ሓዳር ክትምህረክን፣ ሓንቲ ሓያል ከመይ ገይራ ንዓኽን ህይወት ክትምሕረክን? ኣነ ፌሩሲ ብዛዕባ ሓዳር ከምዚ ክኾን ኣለዎ፣ ወዲ ከምዚ እዩ ዝገብረካ፣ ወዲ ከምዚ እዩ ዝገብረካ፣ ንዓይ እንታይ ምስ ኮንኩ እቲ ወዲ ገዲፉኒ? ብዛዕባ ነብሳ ዘይፈለጠት ሓያል መፅያ ኣብዚ ንዓኽን ክትምዕደክን ኣይትፀበያ። ንስኽን ጥራሕ ከመይ ጌርክን ኣቦኽን ኣደኽን ከመይ ገይሮም ሓዳር ይገብሩ ነይሮም፣ ንስኺ እንታይ ክትገብሪ ኣለኪ፣ ህይወትክን ርኢኽን ተጓዓዛ። ናይቲ ሓንቲ ህይወት፣ ናይቲ ሓንቲ ህይወት፣ ነናቶም ቡልሽት ዝኾነ ህይወት ንዕኦም ክትሪኣ የብልክንን። ንስኽን ከመይ ጌርክን ህይወትክን ተዐርያ፣ ከመይ ጌርክን ሓዳርክን ንደቅኽን ትኾና። ንኣሽቱ ኣሕዋትና ካባና ክመሃራ ኣይክእላን እየን። ካባና ክመሃራ ዝኽእላ ኣሕዋትና ናብ ካልእ ዜጋ ክኸዳ፣ ክፅይቓ፣ ኣብ ሓዳር ዘይኮና ኣብ ዝሙት ክነብራ ኢና ንገብረን ዘለና። ንኣሕዋትና ኣብ ሓዳር ንኸይኣትዋ ይፈርሓ። ሕጂ ንሓወን ከመይ ገይረን፣ እቲ ሓንቲ መፂኡ ኣጥኒሱ ገዲፉኒ፣ እቲ ሓንቲ መፂኡ ከምዚ ገይሩኒ ጥራሕ ትብላ ተሃሊኽን ደቂ ኣንስትዮ፣ እቶም ደቂ ተባዕትዮ ኣብ ውሽጦም ገይሮሞ እዮም ዘለዉ። ማንም ወዲ ተባዕታይ ቡጭቕ ኢሉ ሰበይተይ ከምዚ ገይራትኒ ዝብል ኣብ ሶሻል ሚድያ ስጋብ ሕጂ ይረኣኹም። ንግሆ ንግሆ ደቂ ኣንስትዮ ግን ከምዚ ገይሩኒ፣ ከምዚ ደጊሙኒ፣ ንስኺ ኸ እንታይ ጌርክዮ? ንስኺ ኸ እንታይ ጌርክዮ? ምስ ነብስኽን ተዘራረባ። ነተን ደቂ ኣንስትዮ ኣሕዋትና፣ ነተን ንኣሽቱ መምሃሪ ዘይኮነ ክጠፍኣ ኢና ንዕድመን ዘለና። ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ፣ ዓቕሚ ዘለዎም። ዘይንፈትዎም ሰባት ክጎድኡና ዓቕሚ የብሎም። እቲ ምንታይ? ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና ኣታችድ ጌርና ኢና። ነቶም ላይክ ናተይ ህይወተይ እዩ ትሪኢኹም፣ ዋላ ኣገላልጻና፣ እዚኣ ህይወተይ እያ፣ ስድራይ ማለት ንዓይ በቃ ትንፋሰ እዮም፣ ኣፍቃሪ ንዓይ፣ ላይክ ኣትገላልጻና ዋላ ንባዕሉ ንኸምኡ ንክገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁጽሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁጽሪ ከኣ ናይ ምጉዳእ ዓቕሞም ከኣ እንዳተሓተ ይኸይድ። ሶ ንኹሉ ሰብ ክነርሕቆ ይንኽእል ኢና። ክነቕርቦም ከለና ግን we have to know፣ ኦኬ፣ ክሳብ ክንድዚ እንተጎዲእኒ፣ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። So that's why ከዓ ብዙሕ ሰብ ከዓኒ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። So please ዲታችድ ናይ ምዃን ክእለት ነማዕብል። ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና ግን ምሟቶም ብጣዕሚ እዩ ዘሕዝነና። So እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም just ሜንታሊ ኣብ ኣእምሮና ፕሪፔር ጌርና ንጽናሕ። ኩሉ ነገር ሃፐን ከም ዘጋጥም። ንሕና ኣታችድ ክንከውን ዘለና ምስ ፈጣሪና እምበር ኖ ላይክ ምሳና ዘለዉ ሰባት። ንሕና ብመንገዲ ስድራና መጺና እምበር ናይ ስድራና ኣይኮንናን። ንሕና ምስ ኣፍቃሪና ንነብር እምበር ናይ ኣፍቃሪና ኣይኮንናን። ናይ መን ዳኣ? ናይ ፈጣሪና። So ብኸምዚ ዓይነት ሜንታሊቲ እንተ ዳሪና ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሓሓዝ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ ኣብ መንጎኻ ጌርካ ከዓኒ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንኹምኻ ማለት እዩ። ስታብላይዝድ ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ ኣብ ኢንስታግራም ቮይስ ሜሴጅ ስደዱለይ። See you። ኣነ ምስ ኣወል ስዒድ ኦልሞስት 8 ወርሒ፣ 7 ወርሒ ርክብ ኣለኒ። ዓለም ይስማዕ። ይደዋወል እየ። ካልኦት ሓለፍቲ እውን ኣለዉ ንዓይ ዝረኽቡኒ። ርክብ ኣለኒ ምስ ውሽጢ ዓዲ ወላ ኣብ ደገ ዘለዉ። ምስኦም እየ ከዓ ዝሰርሕ፣ ምስኦም እየ ከዓ ዝመውት። ኣብ ቀረባ ግዜ ከዓ ዓዲ ከይደ ከርእየኩም እየ። ኤርትራ ውሽጢ ኣትየ ከርእየኩም እየ። ስለዚ መን እዩ ገበነኛ? ህግደፍ ድዩ ቀታሊ? ደንበ ሸምበለል ዲኹም ቀተልቲ ከዓ ክንርኢ ኢና። ህግደፍ ቀታሊ ተኾይኑ ንዓይ ክቐትለኒ እዩ። ንስኻትኩም ኦሬዲ ቀቲልኩምኒ ኢኹም ንዓይ። ኣነ ብኣኻትኩም ተቐቲለ፣ ሞይተ፣ ተቐቢረ ዝተሳእኩ ሰብ እየ። ህግደፍ ቀታሊ ተኾይኑ ካብቲ ዓዲ ምስ ደቀይ ክቐትለኒ እዩ። Thank you so much። ዲክታተርን ዓማፅን ከቃትለንን ገንዘብ ናይ ህዝቢ ጸብጻብ ኣይገብር፣ ጉልበት ናይ ህዝቢ ንሳቶም ይስዕስዕሉ፣ ይሽየሙሉ፣ ናይ መንእሰያት ደም ንሶም ዝጻወትሉ ተኾይኖም፣ ሰባት ዝመስረትዎ ቃልሲ ዝጨውይዎ ተኾይኖም፣ ዘርእሰናይ እኮ ተዋሪዱ እኳ እዩ። መን ዘይተዋረደ? መን እዩ ዘይተዋረደ? መን እዩ ዘይተጸርፈ? መን እዩ ዘይጸለመ? ሕጂ ተቓላሳይ ስለ ዝኾነስ ተጸሚሙ ዘይከደ? ኖ፣ ክጽመም ኣይክእልን እዩ። ምኽንያቱ ንኽብሩ እዩ ድቃለስ። ሓደ ሰብ ነብሱ ኣኽቢሩ፣ ንብጾቱ ኣኽቢሩ፣ ተኸባቢሩ ይቃለስ ምሽ? ሽዑ ንሃገር ከኣ ክብረት የምጽእ፣ ንሃገር ሓርነት የምጽእ። ኣነ ንዓኻ ተዘየኽቢረካ፣ ንመሓሪ ተዘየኽቢረዮ፣ ነዚ ንኹልኹም ኣብ ዘለኹም ተዘየኽቢረኩም ኣብ ቃልሲ፣ ንዓይ ተኽብሩኒ? ኣይተኽብሩንን ኢኹም። ተኣኪብኩም እንዳቐንጸልኩምኒ፣ እግርኽን እግረይን ኢደይን መሲልኪ ምሳይ ኪዲ። ኣይከይድን እየ፣ ኣነ ናትካ ባርያ ኣይኮንኩን። ኣነ ግዴታ የብለይን፣ ኣብዚ ዘለኹ ዓዲ ብሰላም ብናጽነት ክነብር እኽእል እየ። ስለዚ ኩሎም ናብ ህግደፍ ከይዶም ኣይትበል። መበገሲኡ እንታይ እዩ? ኣነ ግን፣ ኣነ ዝምነዮ፣ ነዚ ህዝቢ ዝሰምዓኒ ዘሎ ዝምነዮ፣ ደው ኢልካ ክትሓስብ ኣለካ። እንታይ እዩ ኣበላሽዎ ቃልስና? እንታይ ስለ ዝኾነ ኣብዚ በጺሑ እዚ ቃልሲ? እንታይ ጌርና ኸ ንዕርዮ ዳ ክትብል ኣለካ እምበር፣ መዓት ጓሓፍ፣ መዓት ዓሰስ ገሰስ ኣብ ውሽጢ ከሎ፣ ኢሰያስ፣ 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 ኣወል ስዒድ፣ ኢሰያስ፣ ኣዲ ብሊና፣ ኢሰያስ፣ እዚ ይጠቅም። እዚ ወላ ሓንቲ ካይዕውትኒ። መጀመርያ ደረጃ እዚ ኣብ ደገ ዘሎ ቃልሲ ማሕበራዊ ምትእምማን ፈሪሱ እዩ። ማሕበራዊ ምትእምማን እንተዘይብሉ ሓደ ህዝብኻ ኣይኮነን ክቃለስ፣ ኣብ ሓንቲ መኣዲ ተቐሪቡ ክበልዕ ኣይክእልን እዩ። ራእዮም ኣብ ታሕቲ ዝጻረፉ ዘለዉ ዓቕሞም እንታይ እያ? ማህፀንኪ፣ መሸኒኺ፣ ደቅኺ፣ ከምዚ ኢኺ፣ ከምዚ ኢኻ፣ ካልእ የለን። ካልእ ፖለቲካ ትዛረብ የብሎም። እዚኦም እዮም ኣፍርዮም። ነዚኦም እዮም ኣፍርዮም። እዚኦም ድማ እዮም እቶም ተቓለስቲ ኢና ዝብሉ ዘለዉ እዚኦም እዮም። ነዚኦም ሒዘ ኣነ ጽባሕ ታንክን ባንክን ሒዞም ነዚኦም ሒዘዮም ተኣትየሲ እንታይ ይገብሩኒ ንዓይን ንስድራይን ንዓሌተይን ጽቡቕ ገይረ ፈልጥ እየ። መጀመርያ ስነ ምግባር ዘይብሉ መንእሰይ ኣፍሪኻ ናይ ጉሩብ ደገፍቲ ልዳት ኣፍሪኻ ንዓ በዚ ደግፈኒ፣ ኣነ ከምዚ ክብል እየ እሞ ንስኹም በዚ ኮይንኩም ዓጎግ ኢልኩም ትከላኸሉለይ። እዚ እንታይ ይበሃል? ናይ ኣልቃዒዳ ውግእ ይኸውን ሽዑ። ድሓር እንታይ ይኸውን? ናይ ሩዋንዳ ኲናት ይኸውን። ሽዑ ከከም ዓቕምኻ፣ ከከም ሓይልኻ ሽዑ ንሕድሕድካ ኛም ኛም ኢልካ ትዋዳእ ማለት እዩ። ሓደ ሰብ ክሳብ ዝተርፍ ትጻነት። ካብዚ ኣነ ኢሳያስ ይሕሸኒ። ካብዚ 100 ዓመት ብሕጂ ኢሳያስ፣ ናይ ኢሳያስ መሪሕነት እመርጽ ኣነ። 100 ዓመት ንዓይ ከኣ ኣብ ሰዓት እዚ ክነግረካ፣ ንኣቦይ፣ ነደይ፣ ንኣሕዋተይ፣ ነቶም ኣብ ድፋዕ ዘለዉ ውሕስነት ዝህቦም መንግስቲ ኤርትራ እዩ። ኣነ ካብዚ ደንበ ፍትሒ ዘሎ ንላዕሊ መንግስቲ ኤርትራ ውሕስነት ከም ዝህቦም 100 ካብ 100 ተኣማሚነ እየ ምስኡ ደው ኢለ ዘለኹ። ንምንታይ? ርእየዮ ስለ ዝኾንኩ። ንምንታይ? ትፈልጥ ስለ ዝኾንካ ኣድም፣ what happened to me? ኣብ ሓንቲ ውልቀ ሰብ ዘጋጠምካ ኣብ ሙሉእ ህዝቢ ኤርትራ ከም ዘጋጥምካ ጽቡቕ ገይረ ስለ ዝፈልጥ። ስለዚ ኣነ ከም ኣነ ሓንቲ ሰብ እየ፣ መንግስቲ ይኮንኩን። ግን እንታይ ትደሊ ተልካ ንኣነ እቲ ዘሎ መንግስቲ ክቕጽል እየ ደሊ። ማሕበራዊ ለውጢ የድልየና እወ። ኣስቤዛ ክሓስር ትደሊ እወ። ቀረባት እወ፣ ቀረባት የድልየና እዩ። ነዚ ኩላትና ተሓጋጊዝና ንገብሮ ኢና። እንተ መሪሕነት ናይ ሻዕብያ ግን ብናተይ ሸነኽ ክቕየር ኣይደልን እየ። Thank you። ደሓን እንታይ ኣሎ መሲልኪ? ድምፃዊ ናሆም ዮሃንስ ኣብዚ ኣሎ ሕጂ እውን በቃ ቀልጢፍካ ስርሐለይ በጃኻ፣ ከምዚ ከምዚ በቃ ሰበይተይ ከምዚ ገይራትኒ፣ ሰይጓትኒ ካብ ገዛ ገለ ብለኒ። ደዊለሉ ድሕሪ ክልተ ሰሙን ደዊለስ ስድድ ኣቢለስ ደዊለሉ። ሄሎ፣ ሰይደልካ ኣለኹ እሞ ሰሚዕኻ ኮመንት ሃበኒ ገለ ኢለስ። እዋይ ዝዓርከይ ተዓሪቕና እንዲና። እሺ ደቂ ዓበይቲ፣ ዳሎብ መዓልቲ መደባትና እዚአን ይመስላ ነይረን። እተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።